2025 ሃገራዊ ማሕበር ኣእምሮኣውን ምዕባላውን ስንኩላን ኤርትራ ዞባ ማእከል ዘዳለዎ ፕሮግራም ኢና ንዕዘብ ዘለና። 6 ጥቅምቲ ዓለማዊ መዓልቲ ሰረብራላዊ መልመስቲ እዩ። ብደረጃ ዓለም ንመበል 14፣ ኣብ ሃገርና ድማ ንሻውዓይ ግዜ ነኽብሮ ኣለና። ነዚ ዕለት ከነኽብር እንከለና፣ ምስዚ ስንክልና ዘለዉ ሰባት ስድራ ቤቶም ንዘሕልፍዎ ቃልሲ፣ ብድሆን ዓወታትን ዕላበት ብምግባር እዩ። ብቐንዱ ኣፍልጦና ኣብ ኣእምራዊ ምዕባላዊ ስንኩላን ብምብራኽ፣ ምስ ሰረብራላዊ መልመስቲ ዘለዉ ሰባት መሰሎም ተኸቢሩ ብዘይ ኣድልዎን ብማዕርነት ምስ ሕብረተሰብ ተጸንቢሮም ንኽነብሩ ንምዝኽኻር እዩ። ማዕረ ማዕሪኡ ሰረብራላዊ መልመስቲ ሕጽረት ዘይኮነ ሓደ ወገን ብዙሕነት እዩ ምዃኑ ንምርግጋጽ እዩ። ሰረብራላዊ መልመስቲ ብጉሉሕ ኣብ ክእለታት ምንቅስቓስ፣ ሚዛን ምሕላው፣ ሓልክታት ዘስዕብ ፈጥናዊ ጉድለት እዩ። ኣብዚ እዋን ኣብ ዓለም ልዕሊ 17 ሚልዮን ዝኾኑ ቆልዑ፣ ዓበይቲ፣ ናይ ዕድመ ሰብ ጸጋ ምስዚ ስንክልና ኣለዉ። ኣብ ሃገርና ብሃገራዊ ማሕበር ኣእምራዊ ምዕባላዊ ስንኩላን ኤርትራ ዝተጠርነፉ ልዕሊ 1684 ዝኾኑ ኣባላት ኣለዉ። ሲፒ ኣብ ሰረብሩም ዝበሃል ክፋል ሓንጎል ብዘጋጥም መጉዳእቲ ዝስዕብ እኩብ ኩነት እዩ። ሰረብሩም ንክፋል ሓንጎል ዝገልጽ ኮይኑ፣ ፓልሲ ድማ ንድኽመት ምቁጽጻር ጭዋዳ ማለት እዩ። እዚ ድማ ኣብ ክእለት ምንቅስቓስ ጽልዋ ብምፍጣር ልምሰት ዘኸትል ሓደ ካብ ግኑናት ክስተት ስንክልና ቁልዕነት እዩ። ሲፒ ኣብ ምውህሃድን ምቁጽጻርን ጭዋዳታት ሳዕቤን ዘኸትል ኮይኑ፣ እዚ ድማ ኣብ ቅርጺ ክንብል ንኽእል፣ ቁመና፣ ምንቅስቓስን ሚዛን ናይ ምሕላው ጉድለት ዘስዕብ ደኣ እምበር፣ ናይ ጭዋዳ ወይም ድማ ነርቪ ወይ ከዓ መትኒ እንብሎ ኣይኮነን። ገለ ምስ ሲፒ ዘለዉ ሰባት ኣብ ክእለት ምርኣይ፣ ምስማዕን ዘረባን ጸገም ከጋጥሞም እንከሎ፣ ገለ ድማ ሕማም ምፍርፋር ከጋጥሞም ይኽእል። ኣዝዩ ዝኸበደ ምስ ዝኸውን ድማ ኣብ ምውሓጥን ምስትንፋስን ምብላዕን ክጽገሙ ይኽእሉ እሞ፣ ብተወሳኺ ርእሶምን ክሳዳምን ከምኡ ድማ ሽንትን ቀልቀልን እውን ክጻወሩ ኣይክእሉን እዮም። ምልክታት ሲፒ ወይ ከዓ ሓፈሻዊ ምልክታት ሲፒ ኢና ክንዛረብ። ድኽመት ጭዋዳ። ድኽመት ጭዋዳ ክንብል ከለና ንኹሉ እቲ መሳርዕ ጭዋዳታት ክኸውን ከሎ ውጥረት ይመጽእ። ድኽመት ምቁጽጻር ወይ ከዓ ዘይወለንታዊ ምንቅስቓስ እንብሎም ሳዕቤናት እዮም ዝመጹ። ካብዚ ብምርኣይ ብሰለስተ ክፋላት ኢና ክንሪኦም ክንፍትን። እቲ ቀዳማይ ስፓስቲክ ኳድሪፕሌዥያ ንብሎ። እዚ ድማ ንኽልቲኡ ኢድን እግርን ከምኡውን ንጭዋዳታት ኣፍን ገጽን ዓንዲ ሕቖን ምጽላው ይደምስስ። እቲ ካልኣይ ስፓስቲክ ዳይፕሌዥያ ንብሎ። እዚ ድማ ንታሕተዋይ መሓውር ብዝያዳ ዘልምስ ኮይኑ ንላዕለዋይ መሓውር ወይ ከዓ ብመጠኑ ከልምስ ይኽእል። እቲ ሳልሳይን ናይ መወዳእታን ሄሚፕሌዥያ ኢና ንብሎ። ንሓደ ወገን ክፋል ኣካላት ማለት ንሓደ እግርን ከልምስ እዩ ዝኽእል። በዚ ንሪኦ ዘለና እስከ ንተዓዘብ። እዛ ቀዳመይቲ ስእሊ ንተዓዘባ፣ ብኣርባዕተ መሓውር ማለት እዩ። ክልተ ኣብ ላዕሊ የእዳውና፣ መሊሱ ድማ ክልተ ኣእጋር ወሲኽና ንኣርባዕተ መሓውር ከመይ ዝስዕብ ስእሊ ሂብና ኣሎ ንመልከቶ። ስዒባ ትመጽእ እዛ ማእከለይቲ ስፓስቲክ ዳይፕሌዥያ ንብላ ማለት እዩ። እዚ ከዓ ንክልተ መሓውር ናይ ታሕተዋይ ይትንክፍ። እቲ ሳልሳይ ሄሚፕሌዥያ ንብሎ ድማ እቲ ላዕለዋይ ኢድን ታሕተዋይ መሓውር ንክልቲኡ ተንኪፉ ከምዚ እንዕዘቦ ዘለና ስእሊ እዩ ዝህብ ማለት እዩ። እዞም ዓይነታት ሲፒ እውን ብኸምኡ እናሃለዉ ብቀዳማይ፣ ካልኣይ፣ ሳልሳይ እንደበልና ብቕደም ተኸተል ከምዚ ክንሪኦ ዝጸናሕና እዮም። እሞ ደኣ ታና እዩ። እዚ ድማ እንታይ ኢና ንብል? ኣብ ዝበዝሕ ግዜ እዚ ስንክልና እዚ ምስ መጸ፣ ዋእ፣ እንታይ ደኣ እዩ ኮይኑ? ብኸመይ ኣግባቡ ደኣ እዩ ከምዚ ዝኸውን ዘሎ? ጠንቂ ስድራ ዶ ይኸውን? ዋይ፣ ኖ፣ ኖ፣ ጓል ኣንስተይቲ እያ ክትከውን ትኽእል። ምኽንያቱ ድርብ ዕያር ኣብዚ ስንክልና እዚ ንጓል ኣንስተይቲ ስለ ዝብል እዩ። ኩሉ ክንዛረብ ከለና እዚ መጾ ማለት እዩ። ከምዚ ዓይነት ኣመለኻኽታ ኢና ንርኢ። ዝተረግመ ዓሌት፣ ሓጢኣት እዩ፣ ዕጫ፣ ጽሕፍቶ፣ ጸላእ ሰናይ፣ ጸገም ጓል እንዳበልና ኢና ኩሉ ግዜ እንዛረብ። እዚ ግን ብኸምዚ ስነ ፍልጠታዊ ኣገባብ ደኣ ክንርእዮ እዩ ዝግባኣና። ስንክልና ከ ደኣ እሞ? ስንክልናስ መጺኡ ዘጋድዱ ሳዕቤናት ወይ ከዓ ስንክልና ድርብ ዕያር ሂቦም ዘካትቱ ነገራት ከዓኒ በዚኦም ጌርና ክንሪኦም ኢና። እቲ ቀዳማይ ትካላዊ፣ ካልኣይ ከባብያዊ፣ ሳልሳይ ድማ ኣመለኻኽታና ኣብዞም ስንኩላን ከመይ እዩ ክኸውን ዘለዎ? ትካላዊ ኣድልዎ። እዚ ክንብል ከለና ንስንኩላን ኣብ ግምት ዘየእቱ ኣቕርቦትን ተሳትፎን ምህላው ማለት እዩ። እዚ ኩሉ ኣብ ሕጊ፣ ትምህርቲ ንዖም ብዝምችእ ኣገባብ እንተዘይከይዱ ማለት እዩ። ብኻልኣይ ከባብያዊ ባህርን ዕንቅፋትን ስንኩላን ኣብ ግምት ዘየእቱ፣ ነዚ ድማ ጉዳይ መጓዓዝያ፣ ዘይተደልፈ ህንጻታት እናበልና ንመሳላጥያን ከምኡ ዝኣምሰሉ ክንወቅስ ወይ ከዓ ክንፍትን። ብድሕሪኡ ሳልሳይ ኣመለኻኽታና፣ ኣመለኻኽታና እሞ ከመይ ይኹን? ስንኩላን እዮም። ኣመለኻኽታና ናብ ህዝቢ፣ ናብ ወለዲ፣ ናብ ኩሉስ ብኸመይ ክኸውን ኣለዎ? ኪኖ ውርደትን ወይ ድሩት ኣመለኻኽታ ስንኩላን ሕሙም ኢልካ ምድንጋጽ እዚ ይኮነን ዘድሊ ዘሎ። ሕሙም እዩ ወይ ከምዚ ካብ ምባል ምጉርጓሕ ዓቕሚ ሰቦም ስለ ዝኸውን፣ ብቕዓት ናቶም እውን ስለ ዘጉድል፣ ኪኖዚ ካልእ ሃናጺ ነገር ኢና ክንህብ ዝግባእ ማለት እዩ። በዚ ኸይድና ኣለና። ቅማረ ስንክልናና ደኣ እንታይ ይኹን እሞ? ስንክልና ቦትኡ ኣሎ። ስንክልና እንዳሃለወ ኩሉ ነገር መሳለጥያ ሓፈሻዊ ናይ ህዝቢ ይኹን ኮማዊ ሰረት እንድሕር ተጎዲሉ ድማ ብኸምዚ ኣገባብ ኢና ክንርእን ክንፍትን። ጉድለት ኣሎ፣ ስንክልና ማለት እዩ። መሰናኽል ድማ ሰለስተ ዕያር ናይ ትካላዊ ኣመለኻኽታ። ካበይ ስንኩል ስለ ዝኾነ ምስኡ ይነብር? ኣበደን፣ ምስኡ ይኮነን ዝነብር። ምስ መን ደኣ እዩ ዝነብር? ምስ ቤተሰቡ፣ ኣብ ገዝኡ። ትዕበ፣ ትንኣስ፣ ትግፋሕ፣ ትጥበብ፣ ማዕረ ተኸፋልነት ሂቡ ምስ መን ደኣ ይነብር? ምስ ስድርኡ እዩ ዝነብር። ስለዚ ነዘን ክልተ ጠንቂ ኣሉታ ናይ ኣሰያይማ ኣብ ስንኩላና ዘለዎ ገዲፍና፣ ዝነብር ገዲፍና፣ ድሩብ ወይ ከዓ ስሩዕ ዝኾነ ኣዘራርባ ወይ ኣሰያይማ ክንህብ በዛ መዓልቲ እዚኣ ኢና ንጽውዕ ዘለና። ኪኖ እዚ እንታይ ኢና ክንብል? ሰብኣውነት ዘቐደመ ቋንቋ ኣሰያይማ ንስንክልና ዘሎ ሰብ ወይ ከዓ ምስ ECP ኦቲዝም ዘሎ ሰብ እንዳበልና ምዕሩይ ዝኾነ ኣሰያይማ ክንህብ እዩ ዝግባእ። ስለዚ ሓቋፍነት ንምፍጣር ደኣ መን እዩ እጃሙ ዝህብ ወይ ከዓ መን እዩ ዝሓቁፍ? ሓቋፍነት ንምፍጣርሲ መን እዩ እጃሙ ዘበርክት ኢና ክንብል፣ መጀመርታ እትመጽእ ከም ርእስቲ ማለት እዩ ወይ ከም ዓቢ ርእስቲ ጌርና እንጥቀመላ ምቕባል እያ። መን እዩ ዝቕበል? ዝቕበል ደኣ መጀመርታ ወላዲ። ከምኡ ኢልና ዶ ስቕ ምበልና? ወላዲ ጥራይ ኣይኮነን ዝቕበል፣ ብምሉእ ሕብረተሰብ፣ ብምሉእ ሕብረተሰብ ሓቋፍነት ናይ ስንኩላንና ደልዲሉ ክመጽእ ስለ ዘለዎ፣ ሓቋፍነት ንኽልቲኡ እዩ ዝምልከት። ቀዳማይ ንወላዲ፣ ድሒሩ ድማ ንኹሉ ሕብረተሰብ ማለት እዩ። እዚ እንድሕር መጺኡ እንታይ ክመጽእ እዩ? ምጽንባር። እዚ ንባዕሉ ዝጸናሕናዮ ሰላማዊ ሰልፊ ኣብ ዝኾነ መዳያትና ወራይና ይኹን ናይ ሓዘንና ተሳተፍቲ እንድሕር ጌርናዮም ድርብ ዕያር ሒዞም ኪኖ እቲ ንደልዮ እዮም ክስጉሙ ዝኽእሉ። ስለዚ ምጽንባር መጺና፣ ሓቋፍነት ኣርኢና፣ ኣውጺናዮም፣ ብድሕሪኡ ምትሕብባርና እንተተወሲኽዎ፣ ምውዳድ ምዕሩይ ቀረብን ትምህርትን ስልጠና ምስ ንረክብ ድርብ ዕያር ሒዙ ስንኩላንና ብሉጻት ኮይኑ ከም ዝወጹ ጥርጣረ የብልና። ስለዚ እዚ ኩሉ መጺና ረብሓታትን ምጽንባርን ስንኩላን እንድሕር ኣርኢና፣ ዓይነትን ህይወትን ስንኩላን ኣለይቶምን ይመሓየሽ። ተሳትፎ ስንኩላን ብዝያዳ ድርብ ሒዙ ይስልስልን ይኸይድን። ብቕዓት ስንኩላን ይሕይል፣ ኣድልዎ እውን ብመንጽሩ ይውገድ ማለት እዩ። ስለዚ መሰልን ረብሓን ምስ ኣእምራውን ምዕባላውን ስንኩላን ዘለዉ ንምርግጋጽ ተሓጋጊዝና ብሓባር ንሰጉም፣ ሓደ እኳ ዝተርፍ የለን። የቐንየለይ። ጨንፈር ሃገራውን ማሕበራውን ስንኩላን ኤርትራ፣ ጨንፈር ዞባ ማእከል። ሲፒ ዘሎ ዕዉት መንእሰይ ኣቤል ተስፋይ በጺሕዎ ዘሎ ደረጃ ንኽገልጸልና ንመድረኽ ዕድሞ ኣለኹ። ድምቕ ዝበለ ጣቕዒት ጌርኩም ተቐበሉለይ ንኣቤል። ሓዲኦም። ኣይ፣ ቅድሚ ሕጂ ኣነ ስመይ ኣቤል ተስፋይ ይበሃል። ኣብዚ ማሕበር ከዓ ኣብ 2024 ኣባል ኮይኑ ኣለኹ ማለት እዩ። ንሓደ ዓመት ዝኣክል ኣባል ሃገራዊ ማሕበርን ኣባል ኤርትራ ኮይኑ ኣለኹ ማለት እዩ። ሕጂ ድማ ኣነ ከዓ ሓፈሻዊ ብዛዕባ ናተይ ናይ ኣቤል ማለት እዩ። እዚ ስንክልና ብኸመይ ስዒቡ፣ በዚ ስንክልና ከዓ እንታይ ዓይነት ሓሊፈ ወይ ከመይ ነይሩ እቲ ጉዕዞ ሓፈሻዊ ማለት እዩ። እዚ ላይ ሙሉእ ስመይ ኣቤል ተስፋይ ይበሃል። ኣብ ዓመተ ምህረት ኣብ ኣስመራ ተወሊደ ማለት እዩ። እዚ ኣጋጢሙ ዘሎ ናይ ጥዕና ጸገም ወይ ናይ ኣካል ስንክልና ክመጽእ ከሎ ክውለድ ከለኹ ብዘጋጠመ ኣብ ናይ ሕርሲ ግዜ ዘጋጠመ እዩ። ከምዚ ክፍጠር ገይሩ ማለት እዩ። መጀመርያ ወለደይ ንስንክልናይ ቀልጢፎም ከለልይዎ ኣይከኣሉን። ቀልጢፈ ክኽተክል ስለ ዘይከኣልኩ ማለት እዩ። ኣብ 2004 ግን ስንክልናይ ምስ ኣረጋገጹ ናብ ክቡር ዶክተር ተኽለ ገብረህይወት ፊዚዮቴራፒ ድማ ብተለምዶ ዝጽውዖ ዶክተር ወዲ ቡላ ማለት እዩ። ናብኡ ከይደ ክሕከም ኢለ ንኣስታት 3 ዓመት መመላእታ ማለት እዩ። ናይ ኣኩፓንቸር፣ ትሽዓተ መርፍእ ንሓደ ሰዓት ዝወስድ ኣብ ርእሰይ ውጋእ፣ ከምኡ ናብ ሕቖ ምስ መስለዊ ማለት እዩ። ከምዚ ኢለ ኸዓ ን3 ዓመት ሕክምናዊ ክንክን ምስ ተኻየደ ኣብ ዝሓሸ ኩነታት ጥዕና ክመጽእ ክኢለ ማለት እዩ። ከምዚ ሕጂ ዘለዎ። At the same time፣ ክዓቢ ከለኻ ናይ ነፍሲ ወከፍ ሰብ እቲ ናቱ ጭዋዳታት እንዳጠንከረ ስለ ዝኸይድ፣ ምስቲ ምጥንካርን ምድልዳልን ከኣ ኣብ ባላንስ ናይ ኣካይዳ ሚዛን ክሕሉ ክኢለ ማለት እዩ። ሓፈሻዊ ብዛዕባ ጥዕናይ ክዛረብ ከለኹ ኣብ ሕጂ እዋን ብዙሕ ዝስምዓኒ ቃንዛ የብለይን። ግን ከምዛ ትብልዮ ከኣ ስሩዕ ኣካይዳ የብለይን ማለት እዩ። ብዛዕባ ናይ ትምህርቲ ኣመጻጽኣይ ክዛረብ ተኾይነ ከኣ ኣብ 2007 ኣብ መባእታ ቤት ትምህርቲ ዓዲ ሰንጎ ቀዳማይ ክፍሊ ጀሚረ። ከምኡ እንዳበልኩ ኣብ 2012 ኣብ ማእከላይ ደረጃ ቤት ትምህርቲ ሓድነት ቪላጆ ተማሂረ ማለት እዩ። ኣብ 2015 ከኣ ኣብ ካልኣይ ደረጃ ቤት ትምህርቲ ዋርካ ተጸንቢረ፣ ኣብ 2018 ከኣ ኣባል 32 ዙርያ ኮይነ። ናይ ሃገራዊ ኣገልግሎት ኣባል 32 ዙርያ ኮይነ ሰማያዊ ማለት እዩ። ኣብቲ ዝተገብረ ናይ ሃገራዊ መከታተላ ናብ ዲግሪ ዝኣቱ 2.8 ብምምጻእ ኣብ ኮሌጅ ኣዘራሪሕ ኣብ 2019 ተጸቢረ ብዲፓርትመንት ኦፍ ጂኦግራፊ ወይ ድማ ብዓውደ ትምህርቲ ጂኦግራፍ ኣብ 2013 ከኣ ካብ ኮሌጅ ማሕበራዊ ስነ-ፍልጠትን ቁጠባን ተመሪቐ። ኣብዚ ሕጂ እዋን ከኣ ኣብ ሚኒስትሪ መሬትን ማይን ኣከባብን ዝወሃህል እንዳሰራሕኩ ነብሰይ ክኢለ ንህዝበይን መንግስተይን እንዳገልገልኩ ዝርከብ። እዚ እቲ ቀንዲ ዕላማ ኣብ ቅድሚ መወፅኢ ንክዛረብ ኣቤል ከምዚ እዩ፣ ኣቤል ከምዚ እዩ ዘይኮነ፣ እቲ ቀንዲ ዕላማ ግን ዓብዩ ወለዲ ኣብ ልዕሊ ደቅኹም ዘለኩም ተስፋ ሓደ ሓደ ግዜ ኣሎ ጭንቀት ዘለካ፣ ውድእ ዘለካ፣ እንታይ መገን ነይሩኒ እዩ፣ እንታይ ዘይፈልጦ ሕማቕ ግብሪ ዘለኒ እዩ፣ ከምዚ ረኺበ ዝብለካ ኩነታት ኣሎ። ግን እዚ ኣጋጢሙ ዘሎ ናይ ጥዕና ጉድለት ምስ ዕጫ፣ ምስ መርገም፣ ምስ ካልእ ካልእ ብሄራዊ ነገራት ዝተሓሓዝ ዝኾነ እዩ። እንታይ ደኣ ከም ኩሉ ሰብ ናይ ኣብ ኣእምሮ ዝፍጠር ጉድለት ናይ ሰረብሪ፣ ብፍላይ ከዓ ኣብ ግዜ ወሊድ ዘጋጥም ጸገም እዩ። ከምዚ ዓይነት ክስተት ክፍጠር ዝኽእል። ግን ሓፈሻዊ ወለዲ ኣብ ልዕሊ ደቅኹም ዘለኩም ተስፋ ሓደ ሓደ ግዜ ዘሰክፍ እዩ። እዚኦም ምስ ከምዚ ዓይነት ስንክልና ዝነብሩ ሰባት ሕማቕ ዕድል ድማ ሕማቕ ዕጫ ሒዝና ስለ ዝተፈጠርና ኣይኮነን። እንታይ ደኣ ኣነ ከም ኣቤል ንስንክልናይ ከም ጸገም ዘይኮነስ ከም ጸጋ ይሓስቦ። ምኽንያቱ ብዙሕ ካልኦት ምሳተይ ካልኦት መዛነይ ክረኽብዎ ዘይከኣሉ ብዙሕ ዕድላት ረኺበ ስለዝነበርኩ ክሓስቦ ኣለዎ። እንታይ እዩ ግን እቲ ቀንዲ ነጥቢ ክንብል ኣነ ወለዲ ኣብ ልዕሊ ደቅኹም ዘለኩም ተስፋ ክውሕድ ክጎድል የብሉን። እንተ ደኣ ንስኹም ተስፋ እንተገይርኩም፣ ንስኹም ተስፋ እንተስኒቅዎም እዩ። ዕዉታትን ኣፍረይትን ብሉጻትን ዜጋታት ክኾኑ ይኽእሉ። ምኽንያቱ ካብ ገዛኻ ዘይረኸብካዮ ካብ ደገ ክትረኽቦ ኣይትኽእልን ኢኻ። ወላዲኻ ዝረኣየ ክኾነካ ክሳብ ዘይከኣለ፣ ሕብረተሰብካ ክሓቁፈካ ክሳብ ዘይከኣለ፣ ደርጎ ኬድካ ትማውቐሉን ፋሕፋሕ ትብለሉ ኣብነት የለን። ስለዚ ንሕና ካባኹም ዝመጻና ክሳብ ዝኾንና፣ ንስኹም ኢኹም ክትሓቁፉና ዘለኩም። ኣብ ኩሉ ማሕበራዊ ጉዳያት፣ ኣብ ኩሉ ናይ ትምህርቲ፣ ናይ ስልጠና፣ ናይ ስራሕ፣ ናይ ቀረብ፣ ኣብ ኩሉ ዝግበር ከም ኩሉ ዜጋ ጠመተ ተዋሂብዎ ክስርሓሉ፣ at the same time ደገፍ ኣብ ዘድልየሉ እዋን ከኣ ዓይንኻ እንዳረኣየ ከም ዘይረኣኻ ካብ ምቕባል፣ እዝንኻ እንዳሰምዐ ከም ዘይሰማዕካ ካብ ምቕባል ተቖጢብና ደገፍ ክንህቦም፣ ኣብ ትምህርቶም ንኽዕወቱ ዝንባሌኦም ኣለሊና ኣብቲ ናቶም ዓለም ኣቲና ምስኦም ብኸመይ ኮፍ ክንገብር ንኽእል ዝተፈላለዩ ሜላታት ኣለዉ። ስለዚ ንደቅና ንሕና ንሓቁፎም ክሳብ ዘይከኣልና ካልእ ክሓቁፎም ኣይክእልን እዩ። ንደቅና ንሕና ተስፋ ክሳብ ክንህቦም ዘይከኣልና ካባና ወጻኢ ተስፋ ክህቦም ዝኽእል ሰብ የለን። Thank you. ተኽለባርየ። ሰናይ መዓልቲ። ኣርፈድኩ።